ንእሽተይ ከላ ከኒና ክትውሕጣ ነቲ ሓቂ ክትቅበሎ ጽቡቕ እዩ። 91 ተተቐቢሎ፣ ተዝቕበሎ ነይሮም ጽቡቕ እዩ ነይሩ። ኢትዮጵያ ተሳዒራ እያ። ሓይሊ ኣየር ተሳዒሩ፣ ሓይሊ ባሕሪ ተሳዒሩ፣ ሰራዊት ከኣ ተሳዒሩ። ኤርትራ እኮ ኣብ ሕቡራት መንግስታት ኣይከደትን። ኤርትራ ተኺላ ኣስመራ ኣትያ ወዲኤ እየ ጥራሕ ኢላ። ከምዚ ሕጂ ንሰምዖ ዘለና ናይ ሱዳን ኣብ ሕቡራት መንግስታት ከይዱ ዶ ባይቶ ጸጥታ ዝዛረበሉ ኣሎ? ኤርትራ ከምኡ የለን። ወተሃደር ብወተሃደር ተረጋጊፉ ኤርትራ ናጻ ኣውጺዋ ዓዱ። መወዳእታ ትደልዩ ተኾንኩም ረፈረንዱም ግበሩ፣ ዘይትደልዩኹም ከኣ ግደፍዎ እዩ። ከምዚ ጌርካ ንቀርኒ ኣፍሪቃ ናቱ ስሕበት ማእከል፣ ናቱ ሰንተር ኦፍ ግራቪቲ ኣብ ኤርትራ ምስ ኣምጻእካያ፣ ኖ፣ ኖ፣ እዚ ጌጋ እዩ፣ ክኸውን ኣይነበሮን፣ ክመጽእ ኣይነበሮን። ኢትዮጵያ ጌና ሓያል እያ ዘላ። ፈትንዋ ሓያል ተኾይና። ተፈቲና እዛ ኢትዮጵያ እዚኣ ሓያል ምዃናን ዘይምዃናን። መወዳእታ ከኣ እዚ ንሪኦ ዘለና እዩ። ኣብ መወዳእታ ምዕራብ ክቕበሎ ዘይቕበሎ ኣበይ ይኸይድ? ኣበይ ይኸይድ? ናጽነት ኤርትራ ተቐቢሎ ፍርቂ ፍርቂ፣ ኣብ መወዳእታ ከኣ ከም ብሓድሽ ውግእ ኣምጺኡ፣ ሕጂ ከኣ ነዚ ሓድሽ ኩነታት ዘሎ ከይፈተወ ክቕበሎ እዩ። ከይፈተወ። ተሰርሐ ገዛ ኣብ ቅድሜኻ ተጸኒሑካ ከምዚ ገዛ እዚ ስቕ ኢልካ ኢኻ ትቕበሎ። ነዚ ገዛ እዚ ኣጉዶ ክትገብሮ ትኽእል ዶ? ከተፍርሶ ምስ ፈተንካ እሞ እቲ ማኪናኻ ፋሕፋሕ ምስ በለ፣ እዚ ገዛ እዚ ዘይትንከፍ ተኾይኑ ከም ዘለዎ ይጸንሕ። ከተፍርሶ ትፍትን፣ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ G15፣ G13፣ ናይ ቁጠባ ጸቕጢ፣ ናይ ገለ ጸቕጢ፣ ናይ ገለ፣ ኩሉ እዚ ምስራሕ ዓብዩ። እቲ ገዛ ጠጠው ኢሉ ኣሎ። ኣይንቀሳቐስን። ከምታ ደላታ ክትቅጽል እያ። ድዕረ ተሎ ኣብቲ ገዛና ኸ? ስራሕ ናይ ሓደ ኣይኮነ፣ ስራሕ ናይ ሓደ ኣይኮነ፣ ናትና ስራሕ እዩ። ባዕልና ንገብሮ እዩ። ሓገዝ ናቶም ኣድልየና ኣየድልየናን ባዕልና ንገብሮ። ገዛና ከመይ ጌርና ከም ንውልውል ነዊሕ ዓመት ተመኪርናሉ ኢና። ምውልዋል ገዛስ ዝቐለለ። ንሃገርካ ክትስዋእ ከለኻ ደምካ ከተፍስስ ዝኸበረ እዩ። ሃገርካ ክትውልውል ገዛኻ ምስ ኣተኻ ከም ምንታይ ጌርኩም ውሰድዎ? ገዛ ዓዲጎም ተትቡኹም። ገዛ ዓዲጎም ምስ ሃቡኻስ ኣቑሑት ከተቐምጠሉ ሳሎን ኣብ ዝኹን ሽቓቂ ኣብ ዝኹን ምባል ጽግመካ። ነቲ ገዛ ከተምጽኦ ይጸገም እምበር ነዚ ዘጸግመካ ሓገዝ ካብ ካልእ ኣድልየካ። ዓለም ግን ላጊጻ እዩ፣ ብኸምኡ እዩ ዝሓስብ። ደሓን ንሕና ኸዓ ክንሕግዘኩም ኢና። እንታይ ክትሕግዙና? ነቲ ገዛ ክትውልውሎ። ምስ ናይ 91 ቅድሚኡን ኣዛሚድኩም ክትርእይዎ እንተኾይንኩም፣ ደርግ ብሓይሊ ወራራቱ ወዲቑ፣ ውድቀቱ ኣቀላጢፉ እንተኾይኑ፣ ፖለቲካ ብሄራት ወያነ ዘካይዶም ዘሎ ዝተፈላለዩ ውግኣት ከኣ ናበይ ገጾም ከምርሑና እዮም? ደርግ ብወራራት ናቱ ወዲቑ ተዝረኣናዮ፣ ጽዒኑ፣ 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 መወዳእታ ሰራዊቱ ክስከሞ ስለ ዘይከኣለ፣ ሰራዊቱ ተጨፍሊቑ። ንሕና ክንጻወሮ ስለ ዝኸኣልና፣ ጠጠው ኢልና። ወተሃደር ናይ ደርግ ግን ነቲ ጽዕነት ክስከሞ ስለ ዘይከኣለ፣ ጸቒጥዎ። ንወያነ እንታይ እዩ ዝጸቕጦ? ወይ ከመይ ኢሉ እዩ ጸቒጥዎ ዘሎ? እዚ እቲ ካልኣይ ሕቶ፣ ናይ መወዳእታ ሕቶ ንምልሾ እዩ። ፖለቲካ ብሄራት፣ እዚኣ ኦሮሞ፣ ኣብዚኣ ትግራይ፣ ኣብዚኣ ዓፋር፣ እዚኣ ሶማል፣ እዚ ሓደ እዩ። እቲ ካልኣይ ከኣ ወራራት ናይ ወያነን ፈጢርዎ ዘሎ ጽልእን እዩ። እዚ ክልተ እዚ ከ እንታይ ክህብ እዩ? እቲ ሓደ ፖለቲካ ናይ ብሄራት እዩ። በቲ ካልኣይ ከኣ እዚ ዝገብሮ ዘሎ ዕንደራ ወይ ከኣ ዝገበሮ ዕንደራ እዩ። እንታይ ክህቦ እዩ እዚ ንወያነ ወይ እንታይ ሂብዎ ኣሎ? እዚ እቲ ንዓና ዘገድሰና ክንሪኦ እዩ። መን ሓገዘ፣ መን ኣይሓገዘን፣ መን ኣቐበለ፣ መን ኣየቐበለ ረሲዕኩም፣ እዚ ፖለቲካ ብሄራት ኣለኩም፣ በዚ ከኣ ወራራት ኣለኩም። እንታይ ክህቦ እዩ እዚ ንወያነ?